ሓረስቶት ምምሕዳር ከባቢ ፈውሊና ንኡስ ዞባ ሞልቂ ግራውቶም ብግቡእ ስለ ዝተኸላኸሉን ዝተኸታተሉን ዝራእቶም ኣብ ደረጃ ፍረ በጺሑ ልዕሊ 90 ሚእታዊት ኣብ ምጉናእን ኣንፊ ምጉናእን ከም ዝበጽሐ ገሊጾም። እቶም ሓረስቶት ንኤሪና ኣብ ዝሃቦ ሓበሬታ ግራውቶም ኣብ ግዜኡ ሓሪሶም ድሕሪ ምዝርኦም ብዝተረኽበ ዝናብ ብተስፋ ሳላ ዝሰርሑ ዝራእቶም ኣብ ዝተማምን ደረጃ ከም ዝበጽሐ ብምምልካት ክሳብ ኣብ ቀፍኡ ዝኣቱ ምክትታሎምን ጻዕሮምን ከዛይዱ ምዃኖም ሓቢሮም። ኣቶ ሃብተኣብ ሓንጣልን ኣቶ ኣብርሃለይ ወልደንኪኤልን ዘድሊ ምድላዋት ገይሮም ግራውቶም ብግቡእ ሳላ ዝተኸናኸኑን ዶንጊ ዝጀመረ ክራማት ብጽቡቕ ዝርግሐ ሳላ ዝቐጸለን ኣእካሎም ኣብ ደረጃ ምሕፋስ በጺሑ ምህላው ኣብሪሆም። ኣቶ መሓሪ መኮንንን ኣቶ ብርሃነ ሰሎሞንን ድማ ዝራእቶም በጺሕዎ ዘሎ ደረጃ ውሑስ ንክኸውን ደገፍ ሚኒስትሪ ሕርሻ ከይፍለዮም ብምዝኽኻር እኽሊ ዓጺደን ዘኺዳ ማሽናት ማለት ደጋጋ ክቕረባሎም ተላብዮም። እቶም ሓረስቶት ኣብ መወዳእታ ኣብ ውሱን ቦታታት ጋንሸራ ይቀላቐል ምህላው ብምሕባር ኣብ ኣእካል ጉድኣት ከየስዓበ ከሎ እቲ ምክትታል ክግበረሉ ብምዝኽኻር ኣብ ምጥፍኡ ሱታፌኦም ክብ ከም ዘብሉ ኣረጋጊጾም። ኣመሓዳሪ ምምሕዳር ከባቢ ፈውሊና ኣቶ ኣበዶም ገዛኢ ብግዲኡ ኣብቲ ምምሕዳር ከባቢ ህዝቢ ኣብ ምዕቃብ ማይን ሓመድን ውሁድ ስራሕ ከም ዘሰላስል ዝራእቱ ኣብ ዘተማምን ናይ ፍረ ደረጃ ምብጽሑ ድማ ናቱ መርኣያ ከም ዝኾነ ብምጥቃስ ፍርያቶም ኣብ ቀፍኡ ክሳብ ዝኣቱ ሓረስቶት ምክትታሎም ከሐይሉ ዘኻኺሩ። እዚ ከምዚ ኢሉ እንከሎ ኣብ ምምሕዳራት ከባቢ ኣንፈተራን ዓዲ ምሕረትን ከምኡውን ክፋል ምምሕዳራት ከባቢ ዓዲ ኳኳት፣ ኣይተ ዓብርን ዓዲ ገሚዓን ዘራእቲ ኣብ ጽቡቕ ደረጃ ከም ዝርከብ ካብ ቤት ጽሕፈት ምምሕዳር ንኡስ ዞባ ሞልቂ ዝተረኽበ ሓበሬታ የመልክት።